ጥበብ መቕማጥ ዕላማታት ብጂም ሮን መቕማጥ ዕላማታት ኣብ ህይወት ዓበይቲ ነገራት ንምብጻሕ ሓደ ካብቶም ወሰንቲ ዝኾኑ መፍትሒ እዩ። ንጹራትን ዝምስጡናን ዕላማታት ምህላው መጻኢና ብመልክዕ ስእሊ ክንልክዕ ኣዝዮም ሓገዝቲ ኮይኖም ንምብጽሖም ክንሰርሕ ምትባዕ ዝህቡና እዮም። ስለዚ ሎሚ ህይወትካ ክትቅይር ዝሕግዙ መሃርትን ተግባራውያንን ምኽርታት ክንዕዘብ ኢና። ቀፂልና ጂም ሮን ኣብ ጉዕዞ ህይወቱ ብዙሕ ለውጥታት ክገብርን ዕላማታቱ ንምብጻሕን ዝተጠቕመሎም ነጥብታት ክንዕዘብ ኢና። ጂም ሮን ይብል ካብ ኩሎም ንህይወተይ ናብ ቁኑዕ መኣዝን ክቕየር ዝገበሩ ነገራት ብኸመይ ዕላማታት ብግቦ ተቐምጥ ሓደ እዩ ነይሩ። እዚ ፍሉይ ዝኾነ መስርሕ ማስተር ምግባር ንዓኻ ኣብ ህይወትካ እውን ኣዝዩ ሓያል ዝኾነ ጽልዋ ክህልዎ ይኽእል እዩ። ሓደ ግዜ ምስ ኣሰልጣንየይ ኮፍ ኢለሉ ኣብ ዝነበርኩ ግዜ ከምዚ ብምባል ሓቲቱኒ፣ ጂም እስከ ናይ ዕላማታትካ ሊስት ክርእዮ ሃበኒ። ምናልባት ብኸምዚ ኣገባብ ኣብ ሊፀ ክሕግዘካ ይኽእል ይኸውን እየ። ኣነ ኢለዮ ዝኾነ ይኹን ዝፀሓፍኩ ሊስት የብለይ። ድሒሩ ኣዝዩ ብምግራም ኦኬ በል በዚ ኢና ክንጅምር ዘለና ኢሉኒ። ቀፂሉ ምቕማጥ ዕላማታት ኣብ ቁጠባዊ ህይወትካ እውን ኣዝዩ ዓብ ዝኾነ ለውጢ ከምጻልካዩ ኢሉኒ። ኣነ ካብዛ መዓልቲ እዚኣ ኣትሒዘ ተምሃራይ ናይ ጥበብ ምቕማጥ ዕላማታት ኮይነ ሎሚ ድማ እቲ ዝበለጸ ዝተምሃርክዎ ትምህርታት ምሳኻ ክማቐሎ እየ። ኣነ ኩሉ ግዜ ዝብሎ ንሕና ደቂ ሰባት ብሓሙሽተ ነገራት ኢና ንጽሎ። እቲ ቀዳማይ ብኸባቢና፣ ካልኣይ ብኣጋጣሚታት፣ ሳልሳይ ብፍልጠት፣ ራብዓይ ብውጽኢታት፣ እቲ ሓምሻይን መብዛሕትኡ ግዜ ዝርሳዕን ድማ ብዛዕባ መጻኢ ዘለና ጠመተ እዩ። ሎሚ ንኹሎም ክንበጽሖም ኣይከኣልናን እዩ። ስለዚ ናብታ ሓምሸይቲ ጽልዋ ኣተኪርና ክንዛረብ ኢና። ናይ መጻኢ ትጽቢታትና ማለት ሕልምታት ኣብ ናይ መዓልታዊ ውሳነታትካን ተግባራትካን ካብዞም ዝተዓዘብናዮም ሓሙሽተ ጽልዋታት ሕልምታትካ እቲ ዝሓየለ ጽልዋ ከም ዝህልዎ ግበር። ብኣንፈት ናይ መጻኢ ዕላማታትካ ዝተጸለኻ ኩን። ሕልምታትካ ብዓብ ክጸልዉኻ ንቕድሚት ክድርኹኻ ብግቡእ ዝተወጠኑ ክኾኑ ኣለዎም። ንመጻኢ ክትገጥመሉ ትኽእል ክልተ መንገድታት ኣሎ። እቲ ሓደ ብፍርሕን ብሻቕሎትን ክኸውን እንከሎ እቲ ካልኣይ ድማ ብትጽቢታትን ብተመስጦን እዩ። ብግቡእ ዲዛይን ስለ ዘይገብርዎ ኣዝዮም ብዙሓት ሰባት ንመጻኢ ብፍርሕዮም ዝጽበይዎም ብግቡእ ስለ ዘይሓስብሉ ብኸመይ ክነብሩ ከም ዘለዎም ህይወቶም ካብ ካልኦት ሰባት ዝተቐድሐ እዩ። መጻኢኻ ፕላን እንተጌርካዮ ግን ብተመስጦ ክትጽበዮ ኢኻ። ናይ መጻኢ ውጥን እንተደኣ ኣውፂኻ ክትከዶ ዘለካ ኣንፈት ኣለካ። ብኸምዚ መንገዲ መጻኢ ናትካ ኢማጂኔሽን ክሕዝ ክጅምር እዩ። ሎሚ ኣብ መነባብሩኻ ድማ ኣዝዩ ዓብ ዝኾነ ጽልዋ ክህልዎ እዩ። መጻኢኻ ዲዛይን ንኽትገብር ግን ዕላማታት ክህልውኻ ኣለዎም። ብንጹር ዝተገልጹ ዕላማታት ናይ ማግኔት ዝመስል መስርሒ ዘለዎም ናብኣቶም ገጾም ይስሕቡኻ። ኣነጺርካ ምስ ትገልጾም፣ ኣብሊጽካ ምስ ትምነዮም፣ ኣበርቲዕኻ ኣብ ትሰርሓሎም ኣሕይሎም ክስሕቡኻ እዮም። ብማእኸል ኩሉ ዘጋጥመካ ጸገማት እውን ክስሕቡኻ እዮም። ብዘይ ዕላማ ህይወት ብዘይ ናትካ ጽልዋ ኣብ ዝተሓተ ኣነባብራ ከተንብረካ ኢኻ ትገድፍ። ናበይ ክትከይድ ከም ዘለካ ዝኾነ ይኹን ኣንፈት የብልካን። ንሕና ኩላትና ምርጫ ኣለና። ወይ ከም ምንባር ክንነብር ንኽእል ኢና ወይ ድማ ህይወትና ዲዛይን ንገብር። ሓደ ግዜ ኣሰልጣንየይ ከምዚ ምባል ተዛሪቡኒ፣ ጂም እዚ ህሉ ቁጠባዊ ኩነታትካ ደረጃ ብልሕኻ ዝገልጽ ኣይኮነን። ናይ ባንክ ሕሳበይ ኣዝዩ ትሑት ስለ ዝነበረ እዚ ክሰምዕ ሕጉስ እየ ነይረ። እሱ ቀፂሉ ንስኻ ኣዝዩ ብዙሕ ተውቦታትን ዓቕምን ኣለካ ኢሉኒ። ድሒረ እቲ ዝበሎ ሓቂ ኮይኑ ረኺብዮ። ጂም ቁጠባዊ ዕቤት ዘይተርእየሉ ዘለኻ ምኽንያት ዓበይቲ ነገራት ንኽትበጽሕ እኹላት ምኽንያታት ስለ ዘይብልካዩ ኢሉኒ። እኹል ስለምንታይ ዝብል ምኽንያታት እንተለካ ኮይኑ ኣዝዮም ዓበይቲ ነገራት ክትገብር ትኽእል ኢኻ። እቲ መበገሲ ዝኾነ መፍትሕ ንሱ እዩ። ወላ ኣብ ናይ መጽናዕቲ ግዜ ከም ዝተዓዘብኮ ኣቐዲሙ ስለምንታይ ዝብል ምኽንያት ይመጽእ፣ መልሲ ድማ ድሒሩ ይስዕብ። ህይወት ንመልስታታ ነቶም ብተመስጦ ዝደልይዎም ጥራያ ተቃልዕ። ንኽደልይዎም ምኽንያት ዘለዎም ሰባት ብቐሊሉ ንምግላጽ እንታይ ከም ትደሊ ብንጹር ትፈልጥ ትረአ ኮንካ ካብ ልብኻ ኣዕሚቕካ እንተደሊኻዮን ክትረኽበሉ ትኽእል መንገዲ ብግዲ ክትረክብ ኢኻ። እቶም መልስታት ኣገባባት መፍትሕ ናባኻ ክመፁ እዮም። እስከ ምናልባት ክትህብትም ደሊኻ ንብል ክሕግዙኻ ዝኽእሉ መጽሓፍትን ምኽርታትን ኣለዉ ዶ? እቲ መልሲ እወ እዩ፣ ኣዝዮም ብሉጻት ከማን። ብኣንጻሩ ክትህብትም ምኽንያት ዘይብልካ ትረአ ኮንካ እቶም መጽሓፍቲ ኣይከተንብቦምን ኢኻ፣ ምኽርታት እውን ኣይክትሰምዕን ኢኻ። እቶም መልስታት ክንረኽቦም ዝድርኸና ተርባጽ እዩ። ስለዚ ኣቐዲምካ ኣብቶም ስለምንታይ ዝብሉ ምኽንያታት ስራሕ፣ ድሒርካ ኣብቶም መልስታት
أنا رجعتني أبجزا حساباتك مرمر انتجرك سلمتاي عبيت نجارات كتبت سحكم زلكا بوزحات مغنياتات كتصحف تخيليها قالي والقويان زخونو مغنياتات يوم قال سبات بخالقو تقبلنت كروخ بيلوم صبق سراح يسرهم قال صبق مكبار صبق سمعي سلاز سموعهم سلازهبهم صبق يقبرو قال عوت ناي مخان سمعي سلاز فكرو إذا من البعض حركاتهم زبولو تصوم مغنياتات كخون خيلي إذا خطبوت حد دل زلخا علامة نخت بتصح تدليلو زلخا عميق مغنيات انتايو سدرابيت كان محجاز ديو قطبا حرنت نموحاس ناصنت ناي غزين بوتا نمهلاو ديو سدرابيت كا طوروتا نموصا ديو ገዛ ርእስኻ ንምርጋጽ ድዩ ፍሉጥ ምዃን ነታ ኣብ ጎረቤትካ ዘላ ጽብቕ ትጓል ንምምሳጥ ምኽንያትካ እንታይ እዩ ስለምንታይ ነዚ ነገር እዚ ክትበጽሖ ትደሊ ኣለኻ ገንዘብ ኣገዳሲ እኳ እንተኾነ እዚ ብዛዕባ ገንዘብ ኣይኮነን እዚ ብዛዕባ ትጉዕዞ እዩ ጂም ይብል ካብ ዕለታት ሓንቲ መዓልቲ ሓደ መንእሰይ ከምዚ ክብል ተዛሪቡኒ 1 ሚልዮን እንተ ዝህልወኒ ነይሩ ኣብ ህይወተይ ሓንቲ መዓልቲ እውን እንተ ዝኸውን ኣይምስራሕኩን ነይረ ምናልባት እቲ ልዑል ፈጣሪ ነዚ ሰብኣይ እዚ 1 ሚልዮን ንኸይህልዎ ዝዓግተሉ ምኽንያት እዚ ክኸውን ይኽእል እዩ ምኽንያቱ ተውቦታት ተጠቂሙ ነዛን ነብረላ ዘለና ዓለም ምግልጋል መቋረጸ ነይሩ ስድራ ቤት ኣብ ህይወት ዕውት ንምዃን ዘተባብዑኻ ወይ ምኽንያት ክኾኑ ይኽእሉ እዮም ሰባት ዝዕወቱ ብምኽንያት ናይ ካልኦት ሰባት እዮም እዚ ድማ መብዛሕትኡ ግዜ ሓያል ዝኾነ ምኽንያቱ ሓንሳብ ንገዛ ርእስና እውን ክንገብረላ ዘይንኽእል ነገራት ንኻልኦት ሰባት ንገብር ኢና بخمس من قدينا تسريحنا نابنت قاشا يمتصانا انت دقهاليو جازانا نلعال أما كيرنا مقبن غرب اتزحيا العلامة مسرتو مغنيات نخالقوت مقبار كخوني غيليو نتسقماتن دخاتاتن كتحجزيلكا كتهبتم علام نابنت ازيو حيال زخونة سلامنتايو نايم مقالو بحقي نحاد نجر نايم بصحو زحيا لمغنيات كخوني غيليو نعاها زمست اكا نجر انتايو نقوهو كاما مقعراتكا تسيكا كسرح زجبركا انتايو مشيت اب حلاف ساعات كسرح زجبركا قصيلنا قليل زغونه اقمامتا علامه كمي كم زمسل كنعزبينا انتاي كم تدلو وسنمو بصحف اقمطو حد ليست نا علاماتاتكا يهالخا نابيخا كيت تدلي انتاي خا تكبر تدلي انتاي خا ترئ تدلي انتاي خا تكون تدلي انتاي خا هلوكا تدلي كتما قولو تدلي نجر انتايو ايونوت بروجكتاتيغا كتحجز تدلي بمنتاي خا تفلق تدلي ايونوت كلتاتيغا كتمهر تدلي كتمهار تدلي كتقبرم تدلي نجرات انتايوم ولا نقاش نجرات يخونو وسنمو صحافو ملكع صحوف حزو علامه مقمات معرخنزي قليليو ناتكاناي بعلغا برايفت ليست لزخونه نعاخا خمزر داكا غيركا صحافو بتلوم نعاخا اقداس خوينو سمعكا زلو نجر جمر دحر غيزي كتم عراريو تخيليخا صقم يبلون ابز ليست معالتاوي ابتن ببولو نعاخا ابز غيزي اقدس زخون نجرات كتعزبيخا نابيناي انفلت كتكيت كم زلكا هيوتكا كمي كمسل كم تدليو نابيت كيت كم تدلي انتاي كتقبر كم تدلي وزته معرخ ندي كم زعابخا متان كتري ناي علاماتاتكا صحوف بغبو عقبو اذا اتحاسبخا معرخ ندي كم زعابين كم سفحن كريكايو معرخ ندي عابيو بزي قدس بملكة صحوف حزو قال كل جزء كترو سعو زي بالكا زخونه يغون علامة دحر مبصحكا انتاي تركب زي كونس اتوسان النجر ابتو قعزو من تخونيو ابتو قعزو زولو عبيد فلتاتن مغيار لمتاتن نامنت 1 مليون مهلاو زي كونس 9 مليونر اتحاسبا لمدتاتن محدران مهلاوي بقليلو 9 مليونر حنقول مهلاو علاماتاتكا كتقمطو من كلها بتحار وغن ازيوم تحوتات كخوني يبلومن نمبصحوم زمطوخا كام ناي مچونت بوتاخا وصيخا كم تعبي زغبرو كخونالوم بتخال دما نغزا رزخان كم سب زلكا مننتن زعنو كخون كيكونو تطنقق مغنياتو ابزان نبرلا زلنا عالم ازيوم بزح حسابات جيجا زخونو علامات سلسعبو طفيوم اقدس تمهرتات مقمات علامه بنصور كتصحاف كخيل الله بملكع كبتصحلو زوطنكايو علامها مستي نهيوت تهبات ترجمن ناتكا خبرتاتن زسامع كخون الله حدا نجر نخنركب واقع نكفل كم زلنا كلاتنا نفولتويو علامه نصور ترا خوينو نخوفلو واقع قليل يزخون سلمتاي زبل حطو بغبو انت مليسكا اب كبتي غزيات حيلي كتركبيخا علاماي كم زهارمكو بخمي يفلط زبل حطو بمحدات علامها معك انيغبرلو اتوم ناي مجمرتا علاماتاتنا قلمي اتاويت زؤمونن زبوت صحون كخونو اللوم
بخمسي مستلمامدنا عبيت علامات كنقمت نخእል ኢና ዝበጽሕ ካዮም علامات ولا ناشتو يخونو صنبلهم بخمز أجباب نمتع زخونكا رئيسة أمانات كتهنز إخا مساخم زصنحكو سايموني أبكالي جزي بخالق مهارة حستو كساب نرخب سلام